ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድ ተኹሲ ጠጠው ምባል ኣዊጀ ኣለኹ ይብል ዘሎ ብሰራዊት ትግራይ ተቐጥቂጡ ምስ ተሰዓረ ከም ዝኾነ ተገሊጹ። ዴሞክራሲ ናው ዝተባሃለ ትካል ኣብ ዘዳለዎ ዘተ ከም ዝገለጾ፣ በይናዊ ተኹሲ ጠጠው ምባል ዝበሃል ነገር ከም ዘየለ የግዳስ፣ ፋሽስት ኣብይ ኣሕመድ ሕዚ ተኹሲ ጠጠው ኣቢለ ኣለኹ ይብሎ ዘሎ ሰራዊቱ በቲ ጅግና ሓየት ሰራዊት ትግራይ ተቐጥቂጡ ምስ ተሰዓረ ከም ዝኾነ ኣብቲ ዘተ ዝተሳተፉ ኣለማየሁ ፈንታው ዝተባሃሉ ምሁር ገሊጾም። ኣቶ ኣለማየሁ ሓየት ሰራዊት ትግራይ ኣብቶም ዝሓለፉ ሰሙናት ብርክት ንዝበሉ ክፍላተ ሰራዊታት ፋሽስት ኣብይ ከም ዝደምሰሰን እቲ ተኹሲ ጠጠው ምባል ድማ ነዚ ስዒቡ ከም ዝተገበረን ሓቢሮም ኣለዉ። እቶም ምሁር ብዛዕባ እዚ በይናዊ ተኹሲ ጠጠው ምባል ኣዕርዩ ግልፂ ክኸውን ዘለዎ ሓደ ነገር ዘሎ ይመስለኒ። ኣብ ክሊ እዚ ወድዓዊ ኩነታት እቲ ቀዳማይ ሚኒስተር በይናዊ ተኹሲ ጠጠው ምባል ዝኣወጀሉ ኣገባብ እንትንርኢ፣ በይናዊ ተኹሲ ጠጠው ምባል ዝበሃል ነገር የለን፣ ኣብይ ተሳዒሩ እዩ ኢሎም። ኣስዒቦም ድማ ሓየት ሰራዊት ትግራይ ኣብቶም ዝሓለፉ ክልተ ሰሙናት ኣብ ልዕሊ ሰራዊት ኢትዮጵያ ሰፊሕ ዝኾነ ጸረ መጥቃዕቲ ከም ዝፈጸመ ምስ ገለጹ፣ ሰራዊት ትግራይ ብዙሓት ክፍላተ ሰራዊት ኢትዮጵያ ደምሲሱ እዩ። ስለዚ ድሕሪ እዚ ስዕረት እዩ ፌደራል መንግስቲ በይናዊ ተኹሲ ጠጠው ምባል ኣዊጁ ዘሎ። ሓቀኛ ተኹሲ ጠጠው ምባል እንተዝኸውን ነይሩ፣ ፌደራል መንግስቲ መላፍንቱ ንዝኾኑ ሓይልታት ኣምሓራን ኤርትራን እውን ካብቲ ወሪሮም ዝሓዝዎ መሬት ትግራይ ክወፁ ምገበሮም ነይሩ ክብሉ ሓቢሮም ኣለዉ። ብተመሳሳሊ ሓየት ሰራዊት ትግራይ ንወታደራት ፋሽስት ኣብይ ኣሕመድ ብምድምሳስ ዘመዝገቦ መስተንክራዊ ዓወት ንሰራዊት ኢትዮጵያ ዘዋረደን ንፋሽስት ኣብይ ድማ ኣብ መንቀርቅሮ ዘእተወን ታሪኻዊ ፍጻመ ከም ዝኾነ ተሓቢሩ። ፍራንስ 24 ከም ዝጸብጸቦ፣ ከተማ መቐለ ኣብዚ ሰሙን ኣብ ትሕቲ ቁጽጽር ሓየት ሰራዊት ትግራይ ምእታዋ መስተንክራዊ ዓወት እዩ። ከምኡ ድማ ጅግና ሰራዊት ትግራይ ንወታደራት ፋሽስት ኣብይ ኣሕመድ ብምድምሳስ ዘመዝገቦ ድሙቕ ዓወት ንሰራዊት ኢትዮጵያ ካባ ሕፍረት ዘጎልበበን ንፋሽስት ኣብይ ድማ ኣብ መንቀርቅሮ ዘእተወን ታሪኻዊ ፍጻመ ከም ዝኾነ እቲ ዜና ሓቢሩ። በዚ ዝተለዓለ ፋሽስት ኣብይ ኩሉ ፈሪስዎ ኣብ መሬት ዘሎ ሓቂ ክሒድዎ ዓጀውጀው ይብል ከም ዘሎን ኣብ መንጎ ወታደራዊ ስዕረትን ተኹሲ ጠጠው ምባልን ከምኡውን ኣብ መንጎ ሰላምን ኲናትን ዘሎ ኣፈላላይ ጠፊእዎ ሃጠው ቀጠው እናበለ ከም ዝኾነ ፍራንስ 24 ኣመልኪቱ ኣሎ። ሓየት ሰራዊት ትግራይ ብዘመዝገቦ ዓወት ልቡ ጠፊእዎ ምስ ሓቂ ምቅዳው ዝኣበዮ ፋሽስት ኣብይ ናቱ ተኣማንነት ጥራሕ ዘይኮነስ ኩነታት ጸጥታ ሃገር እውን ኣብ ሓደጋ ኣእትዩ ኣሎ ዝበለ እቲ ጸብጻብ፣ እዚ ድማ ንድሕንነት ቀርኒ ኣፍሪካ ጸገም ከም ዝፈጥርን ነቶም ንሕብረት ኣፍሪካ ሓሊኾም ዝሓዙ ብድሆታት ድማ ከም ዘቃልዕን ኣፍሊጡ። እቲ ውሩይን ጠንካራን ዝነበረ ሰራዊት ኢትዮጵያ ሕዚ ካብ ሓንቲ ክልል ብዝመጹ ተጋደልቲ ተዳዒኹ ኣሎ ዝበለ ፍራንስ 24፣ ድሕሪ እዚ እቲ ሰራዊት ዝነበሮ ሽምን ቅዋምን ከምኡ ድማ ፋሽስት ኣብይ ዓቲርዎ ዝጸንሐ ክብርን ንጉስ ናይ ምዃን ሕልምን ከም ሃፋ ተኒኑ ከም ዝጠፍአ ኣፍሊጡ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ፋሽስት ኣብይ ኣሕመድን ሓይልታት ትምክሕቲ ክልል ኣምሓራን ንድልድል ተከዘ ምዕናዎም ህዝቢ ትግራይ ብጥሜት ንክሃልቕ ዝፈጸምዎ ድሑርን ሰይጣናውን ፍጻመ ከም ዝኾነ ሚድያታት ዓለም ሰፊሕ ሽፋን ሂበን እናቃልሖ እንትኾና፣ ማሕበረሰብ ዓለም ድማ ነቲ እከይ ተግባር እናኾነንኦ እየን። ዘ ግሎብ ኤንድ ሜይል ዝተባሃለ ሚድያ ፋሽስት ኣብይን ሓይልታት ትምክሕቲ ክልል ኣምሓራን ንድልድል ተከዘ ምዕናዎም መዕነዋይ ተግባር ከም ዝኾነን ኣብ ትግራይ ዝግበር ምክፍፋል ሰብኣዊ ሓገዝ ከም ዘተዓናቕፍን ሓላፊት ትካል ተራድኦ ንዓለም ለኸ ልምዓት ኣሜሪካ ሰማንታ ፓወር ከም ዝገለጻ ጸብጺቡ። ቤት ጽሕፈት ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ዩኤን ኦቻ ብወገኑ፣ ሓይልታት ትምክሕቲ ክልል ኣምሓራ ካብቲ ብወራር ዝሓዝዎ መሬት ትግራይ ክወጹ ከም ዘይደልዩ ምስ ሓበረ፣ ፍሉይ ሓይሊ ኣምሓራ ድማ ንድልድል ተከዘ ከም ዘዕነወ ኣፍሊጡ። ሓላፊ ጉዳያት ወጻእን ድሕንነትን ሕብረት ኣውሮፓ ጆሴፍ ቦሬል ብወገኖም፣ ፋሽስት ኣብይ ተኹሲ ጠጠው ኣቢለ ኣለኹ እናበለ ንኣገደስቲ መሰረተ ልምዓት ምዕናው ግብረ እከይ ከም ዝኾነ ተዛሪቦም። ተኹሲ ጠጠው ምባል ማለት ኣብ ሓደ ክልል ኣገልግሎት ኤሌክትሪክ ምቁራጽ ወይ ድማ ወሰንቲ ዝኾኑ መሰረተ ልምዓታት ምዕናው ማለት ኣይኮነን። ተኣማኒ ዝኾነ ተኩሲ ጠጠው ምባል ህጹጽ ሓገዝ ንዘድልዮም ብሚልዮናት ዝቑጸሩ ህጻናት፣ ኣዴታትን ኣቦታትን ረድኤት ንክበጽሖም ኩሉ ነገር ምግባር ማለት እዩ ክብሉ ገሊጾም። ብኻልእ ወገን መንግስቲ ፋሽስት ኣብይ ኣሕመድ ኣብ ሙሉእ ትግራይ ኣገልግሎት ኤሌክትሪክ፣ ቴሌኮሙኒኬሽን፣ ኢንተርኔትን ከም ዘቋረጸ፣ ዋሕዲ ገንዘብን ነዳዲ እውን ኣጋጢሙ ከም ዝነበረን ዩኤን ኦቻ ሓቢሩ ኣሎ። ኣብ መወዳእታ፣ ሓየት ሰራዊት ትግራይ ብዘመዝገቦ ዓወት ልቡ ጠፊእዎ ኣብ ሕሱም ስንባደን ደንበርበርን ዘሎ ፋሽስት ኣብይ ኣሕመድ ኣብ ውሽጢ ክልተ መዓልቲ ጥራሕ 12 ጋዜጠኛታት ከም ዝኣሰረ ተገሊጹ። በቲ ዝወረዶ ከቢድ ወታደራዊ ስዕረት ዓቕሉ ጸቢብዎ ኣብ ሕሱም ስንባደን ደንበርበርን ዘሎ መንግስቲ ፋሽስት ኣብይ ኣብ ዝተፈላለያ መራኸቢታት ሓፋሽ ይሰርሑ ንዝነበሩ 12 ጋዜጠኛታት በዓል ሞያ ካሜራን ከም ዝኣሰረ ኣዲስ ስታንዳርድ ጸብጺቡ። እዞም ጋዜጠኛታት ብረቡዕን ብቕድሚ ትማልን ከም ዝተኣሰሩ፣ ኣውሎ ሚድያን ኢትዮ ፎረምን ንዝተባሃሉ ማዕከናት ዜና ይሰርሑ ከም ዝነበሩን ተፈሊጡ ኣሎ። ኣበበ ባዩ ዝተባሃለ ጋዜጠኛ ብሓይልታት ጸጥታ መጥቃዕቲ ከም ዝወረዶን ናብ ዘይተፈለጠ ቦታ ተጨውዩ ከም ዝተወሰደን ሲፒጄ ዝተባሃለ ተጣባቒ መሰል ጋዜጠኛታት ገሊጹ። ያየሰው ሽመልስን በቃለ ኣላምረውን ዝተባሃሉ ጋዜጠኛታት ድማ ሕዚ ንኻልኣይ ግዜ ከም ዝተኣሰሩ እቲ ዜና ወሲኹ ሓቢሩ ኣሎ። ፋሽስት ኣብይ ቅድሚ 3 ዓመት ቀዳማይ ሚኒስትር እንትኸውን ኣብ ናተይ ዘበነ ስልጣን ዋላ ሓደ ጋዜጠኛ ኣይእሰርን ኢሉ ደጋጊሙ ከም ዝተዛረበ ይዝከር እዩ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።